ኣጆኹም ቆልዑ፣ ሕቡብኩም ጨቂዑ፣ ለቢስኩም ክትበልዑ። ሆየ፣ ሆየ። ኣጆኹን ኣንስቲ፣ ጻዕዳ ጣፍ ለወስቲ። ሆየ፣ ሆየ። ሆየ፣ ሆየ፣ ሆየ። ሃንሰ መስቀለ፣ ሰላም ተቐልቀለ። ዓኾኻይ፣ ዓኾኻይ፣ ዓኾኻይ። ቁራዕ ሓምሊ ይውጻእ፣ ገዓት ጠስሚ ይእቶ። ዓኾኻይ፣ ዓኾኻይ፣ ዓኾኻይ። ቁራዕ ሓምሊ ይውጻእ፣ ገዓት ጠስሚ ይእቶ። እንቋዕ ናብ ርሑስ ሓድሽ ዓመት ኣብቅዓና። እዚ ዘመን እዚ ዘመን ሰላም፣ ዘመን ሓጎስ፣ ዘመን ምድሓን፣ ዘመን ቅድስና፣ ዘመን ጽድቂ፣ ዘመን ብልጽግና እዩ። ዮሃንስ መጥመቕ ብዛዕባ ርእሱ መጺኦም ክሓትዎ ከለዉ፣ "ንስኻ መን ኢኻ?" ምስ በልዎ፣ ከምዚ ኢሉ መሊሱሎም። ንሱ እውን፣ "ኣነ ክርስቶስ ኣይኮንኩን" ኢሉ ተኣመነ እምበር ኣይከሓደን። ሽዑ ንሳቶም፣ "መን ደኣ ኢኻ? ነቶም ዝለኣኹና ምላሽ ምእንቲ ክንቦምስ ብዛዕባ ርእስኻ እንታይ ትብል?" በልዎ። ንሱ ኸኣ፣ "ኣነስ ከምቲ ነቢይ ኢሳይያስ፣ 'መገዲ እግዚኣብሔር ኣቕንዑ' ዝበሎ ኣብ በረኻ ዝእውጅ ድምጺ እየ" ኢሉ። ኣብ ዘመን ዮሃንስ መጥመቕ፣ ኣብቲ ግዜ እቲ ብዙሓት ነገስታት እንከለዉ፣ ካህናት ድማኒ እንከለዉ፣ ሊቀ ካህናት እንከለዉ፣ ቃል ኣምላኽ ናብ በረኻ ናብ ዮሃንስ መጥመቕ መጸ ይብለና። እሞ ኣብ ሰዓት እዚ፣ ኣብዚ እዋን እዚ፣ ኣምላኽ ዝደልየካ ዘሎ ሃይማኖትካ ሓዲግካ ኣምላኽ ንኽትረክብ እዩ። ኣብ ዘመን ዮሃንስ መጥመቕ ሰባት ንኽድሕኑ፣ ሰባት ሓጢኣቶም ንኽሕደግ፣ ልክዕ ከምቲ ዝተሓገገሎም ከም ናይ ሙሴ ናብ ቤት መቕደስ ከይዶም ይናስሑ። እቲ ዝናስሕዎ ኣገባብ ከኣ ብዝተፈላለየ መንገዲ ነይሩ። ሰባት እዚ ኩሉ ገይሮም ግን ስቲል ኣብ ውሽጦም ይውቀሱ ነይሮም። ኣብ ዘመን እቲ ዘይተጻሕፈ እሞ ኸኣ ዘይተነበበ ነገር ግን ዮሃንስ መጥመቕ ኣብ በረኻ፣ ኣብ ስግር፣ ኣብ ሩባ ዮርዳኖስ ከጠምቖም ከሎ ንርኢ። ሰባት ኣብቲ ውዒሎም፣ ኣብቲ ቤት መቕደስ ውዒሎም፣ ኣብ ዮሃንስ መጥመቕ ውዒሎም፣ ዝተፈላለየ ፊሊንግ፣ ዝተፈላለየ ሓሳባት፣ ዝተፈላለየ ስምዒት ይስምዖም ነይሩ። ኣብቲ መሊሶም ይእሰሩ፣ ገንዘቦም ሂቦም፣ ሓይሎም ሂቦም፣ መስዋእቲ ሰዊኦም ክንሶም መሊሶም ይቕረኑ ነይሮም። ናብቲ ክመጹ ከለዉ ግን ንወዲ ኣምላኽ ዝርእዩሉ መንገድን ግዜን ነይርዎም። ዮሃንስ መጥመቕ ንደቂ መዛሙርቱ ባዕሉ ንሱ፣ "እዚ መድሓኒ፣ እቲ ገንሸል፣ እቲ ካብ ኣምላኽ ዝመጸ እዩ" ኢሉ ከበስሮም ከሎ ንርኢ። እሞ ኸ ደኣ ዘመን እዚ ንስኻ ዘለኻዮ ዮሃንስ መጥመቕ ሓሊፉ የሱስ ክርስቶስ ዝኸበረሉ ዘመን እዩ። ሙሴ ሓሊፉ እዩ። ዮሃንስ መጥመቕ ሓሊፉ እዩ። ኣብ ዘመንና ግን ትንሳኤ ምዉታን ዝኾነ ዝነገሰ የሱስ ክርስቶስ እዩ። ስለዚ ከምዚ ንብል ኣለና፣ ካብ ሕጊ ወጺኻ ናብ ጸጋን ሓቅን ትኣትወሉ ዘመን እዩ። ሕጊ ብሙሴ መጸ፣ ጸጋን ሓቅን ግና ብክርስቶስ ተገልጸ። ዓኾኻይ፣ ዓኾኻይ፣ ዓኾኻይ። ቁራዕ ሓምሊ ይውጻእ፣ ገዓት ጠስሚ ይእቶ። ዓኾኻይ፣ ዓኾኻይ፣ ዓኾኻይ። ካብ ልብኻ ሕጊ ዝወጻሉ፣ ጸጋን ሓቅን ዝኣትወሉ ዘመን እዩ ንብል ኣለና። ዓኾኻይ፣ ዓኾኻይ፣ ዓኾኻይ። ሙሴ ይውጻእ፣ የሱስ ክርስቶስ ምስ ጸግኡን ምስ ሓቁን ይእቶ። ኣሜን። ኣርሕበሉ፣ ክፈተሉ። ቃል ኣምላኽ ከምዚ ይብል ክዛረብ ከሎ፣ ኣብ 2 ቆሮንጦስ ምዕራፍ 3 ጥቕሲ 15 ከምዚ ይብል፣ "ክሳዕ ሎሚ ንሙሴ እናንበብዎ፣ እቲ መጋረጃ ኣብ ልቦም ዝርጉሕ ኣሎ። ናብ ጎይታ ምስ ተመልሱ ግና"፣ ናብ መን? ናብ ጎይታ ምስ ተመልሱ ግና፣ እቲ መጋረጃ ክቕንጠጥ እዩ። ጎይታስ መንፈስ እዩ። ኣብቲ መንፈስ ጎይታ ዘለዎ ድማ ኣብኡ ሓርነት ኣሎ። ዓኾኻይ፣ ዓኾኻይ፣ ዓኾኻይ። ቁራዕ ሓምሊ ይውጻእ፣ ገዓት ጠስሚ ይእቶ። ዓኾኻይ፣ ዓኾኻይ፣ ዓኾኻይ። ሕጊ ሙሴ ይውጻእ፣ ጸጋን ሓቅን ክርስቶስ ይእቶ። ንእውጆ ኣለና በዚ ሰዓት እዚ። ዓመት ንዓመታ ከድግመና፣ ዕለት ንዕለታ ድማ ከርእየና እዩ። በዚ ዘመን እዚ ንሓድሽ ኪዳን ተንብበሉ እምበር ንሙሴ ተንብበሉ ዘመን ኣይኮነን። ንሓድሽ ኪዳን ምስ ተንብብ ኣብ ጸጽባሕ ሓቂ እናተገልጸልካን ጸጋ እናተገልጸልካን ትወጽእ ኢኻ። እዚ ዘመን እዚ ናትካ እዩ። እዚ ዘመን እዚ ናትኪ እዩ። እዚ ዘመን እዚ ናትኩም እዩ። ኣብ ስድራኹምን ኣብ ፋሚልኹም በዚ ሰዓት እዚ ሕግን ድንቁርናን መርገምን ሓጢኣትን ዝገዝኣሉ ዘይኮነስ፣ ኣብቲ ኣበሳ ጸጋ ይዓዝዝ እዩ ከም ተጻሕፈ፣ ጸጋ ኣብ ልዕሊ ጸጋ፣ በረኸት ኣብ ልዕሊ በረኸት፣ ክእለት ኣብ ልዕሊ ክእለት፣ ዓቕሚ ኣብ ልዕሊ ዓቕሚ ትገዝኣሉ ዘመን እዩ። እዚ ዘመን እዚ ናትካ እዩ። እዚ ግዜ እዚ ናትካ እዩ። እዚ ዓመት እዚ ናትካ እዩ። እዚ መዓልቲ እዚ ናትካ እዩ። ዓኾኻይ፣ ዓኾኻይ።